ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እዋ፣ ኣንታ ሓወይ ዘይትገድፈኒ። ዋ፣ ጀሊብለይ ዶ? ያቲ ጓል ባጽዕ ሓፍተይ በጃኺ ያኸ። እዋ፣ ትግርኛ እኮ እየ ዝዛረበካ ዘለኹ መስለኒ። ብሂንዲ ዝርዳእካ እንተኾይኑ እውን ሂንዲ ክዛረበካ ይኽእል እየ። ኮይሶ ደኺመ እየ ዘለኹ ምሽ ይብለካ ኣለኹ። ዋ፣ ጉዶ ረኺበ ጓል ግርማይ። እናበለት ምስ ሓደ ወዲ ክትታረኽ ጸንሓቶም ጓል ባጽዕ። መርሓባ ጓል ባጽዕ ነብሲ ምስ በላ ወዲ ረዛን ከኣ፣ እውይ ማቴዎስ ሓወይ፣ ኣታ በይና ጸኒሕካ? ብምባል ሓኒቓ ሰዓመቶ። ደሓን ዲኺ ደኣ ዓውዓው ትብሊ? በላ ወዲ ረዛን ናብቲ ፍዝዝ ኢሉ ዝጥምቶም ዝነበረ ወዲ ብጎቦ ዓይኑ እናጠመተ። ዋ፣ እንታይ ፈሊጠ ኢልካኒ ኢኻ? ዋ፣ ቀትሪ ምድሪ መጺስ እንታይ ዘያጀልብክኒ ኢሉ ክኾን ጸኒሑ ያኽ ጀልፋፍ። በለቶ ናብቲ ድሮ ገጹ መሊሱ ሰላሕ ኢሉ ዝኸደ ወዲ እናማዕደወት። እዋ፣ ብቐትሪ ኬፍ ሂቦ ማለት ድዩ? ሓተተ ኩራራ ብወገኑ። ድዕላ ድዩ ያኽ ወያል፣ ኣታ ንዕበል እቶ ጠጠው ኣቢለኩም። ኢላ መሪሓቶም ናብ ገዛ ኣተወት ጓል ባጽዕ። እውይ፣ ኣታ ማቴዎስ ሓወይ፣ እንታይ ኮንካ ኢኻ ደኣ በቲ ቡዳ ኣመት ምሳኻ ክውዕል ኢልካ ጠሊምካኒ? እውይ፣ ንስኻ እኮ በስመ ኣብ። ሶሪ ወይና ሓፍተይ፣ በዚ መጺኦም ዘይበልኩም ክልተ ህዝባዊ ድሕነት እንድዮም ኣውደ ኣመት ምድሪ ኣብ ቀዳማይ ፖሊስ ጣብያ ሳልስ ኣሲሮምኒ። እውይ ሓወይ፣ እንታይ ጌርካ እዮም ደኣ ኣሲሮምኻ? ይእሰሮም። እንታይ ክገብሮም ደኣ? ሳክት ኬፍ ሂበዮም። እዋ፣ ኣታ ማቴዎስ ሓወይ፣ ወላ ወዳት ድዮም ዝንዝሉልካ? ምስ በለት ብስንባደ ጓል ባጽዕ፣ ኩራራን ወዲ ረዛንን ካዕካዕ ኢሎም ሰሓቑ። ልብ ወለድ ዛንታ ወዲ ረዛን መበል 80 ክፋል። ዋ፣ እንታይ ደኣ እሞ ክብለካ እየ? ዘጊሎምለይ እናበልካኒ። በለት ጓል ባጽዕ እውን ምስኣቶም እናሰሓቐት። ኣብ መንጎ ሓንቲ ጎረቤታ መጺኣ ኸኣ፣ ወይኒ፣ ኣለኺ ዶ? ኢላ ንውሽጢ ኣተወት። መርሓባ ዘምዘመይ፣ ከመይ ውዒልኪ? ዘምዘም ትበሃል። ሰላም በልዮም ኣሕዋተይ እዮም። እዚ ማቴዎስ ይበሃል፣ እዚ ኸኣ ኢላ ናብ ኩራራ ምስ ኣመልከተትላ፣ ኣነ ኸኣ ነጋ እበሃል ኢሉ ኩራራ ኢዱ ዘርግሐላ እሞ ቁመናኣ ማሪኽዎ ክሪኣ ፈዘዘ። ከመይ ውዒልኩም ሽኮሪናታት? ኢላ ዘምዘም ንኽልቲኦም ሰላም ሰላም ምስ በለቶም ናብ ጓል ባጽዕ ጥውይ ኢላ፣ ኣቲ ወይኒ ሓፍተይ፣ ቢጎዲን እባ ሃብኒ በጃኺ። እዚ ጨጉረይ ተሓጺበስ መጠቕለሊ ስኢነ። በለታ። ዋ፣ እቲ ቢጎዲን ከ ናበይ ከይዱ? ኣቲ እታ ንግስቲ ወሲዳትለይሲ ሕጂ ኸ ናበይ ከም ዝኸደት ስኢነያ። ጸገም የለን፣ ደሓን ውሰድዮ ዘምዘም ሓፍተይ። ኢላ ሓደ ፌስታል ካብ ትሕቲ ዓራት ኣውጺኣ ሃበታ ጓል ባጽዕ። ኣቲ ጓል ባጽዕ፣ እዛ ጎረቤትኪ ደኣ ክንደይ ትጽብቕ እያ ያኽ። በላቲ ብግዝፍን ጉልበትን ዘምዘም ተደኒቑ ኣዒንቱ ኣፍጢጡ ክጥምታ ዝጸንሐ ኩራራ። ዘምዘም ቀያሕ፣ ማዕጓር፣ ጽብቕትን ጉልብትን ጎርዞ እያ። ኢሂ፣ ኬፍ ሂባትካ? ሓተተቶ ጓል ባጽዕ። ማራ እስከ። ዋ፣ ንዓናይ በል ሕራይ ጨጉራ ምጥቕላል ከይጀመረት ከላ ክራኽበካ። ኢላ ተበገሰት ጓል ባጽዕ። ኮይስ እንድያሞ? ኢሉ ኩራራ ደድሕሪ ጓል ባጽዕ ምስ ወጸ ኸኣ፣ ህዋ፣ ኣታ ኩራራ፣ ዋታ ናበይ ደሊኻ? በሎ ወዲ ረዛን ኣዒንቱ ኣፍጢጡ። መጻእኩ ወዲ ረዛን ዓርከይ፣ ኣይድንጉን እየ። እዚ ፉራ እዚ ደኣ እሞ ሸለል ኢልካ ዘይሕለፍ? በሎ ኩራራ ክዳኑ እናመዓራረየ። ያታ ኩራራ ተኾንካ ያኸ? ነዚ ወዲ ምሽ ሕጂ ከመይ ገይሩ ቀትሪ ምድሪ ኬፍ ሂብዎ ክትብል ጸኒሕካ? ንዓና ሕጂ ንኺድ ናይ ምሸት ምለሳ ያኸ? ኖ፣ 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 ወዲ ረዛን ዓርከይ። ህዋ፣ እዚ ፉራ እዚ ዶ ቀትሪ ለይቲ ንበሃለሉ እዩ? ክሳዕ ምሸት ከመይ ገይረ ዝፈልሐ ጸባ ተሰኪመ ክሓቁን ክውዕል ያኽ? ዘይከውን። ኣይድንጉን እየ መጻእኩ ምሽ እብለካ ኣለኹ እታ ወዲ ረዛን ዓርከይ። ኢልዎ ናብታ ድሮ ገዲፋቶ ካብኡ ርሒቓ ዝነበረት ጓል ባጽዕ ገጹ ጎየ ኩራራ። ኬፍ ማቴዎስ ሓወይ፣ ዶንጌካ ዶ? ንዓበል ዓርክኻ ምስ ዘምዘም ክኽየፍ ካብ ከደስ በዛ ዓራት ኮፈሉ እሞ ኣነ እውን ንዓኻ ክሽርጠካ። በለቶ ጓል ባጽዕ እናስሓቐት። ያ ተኾንኪ እቲ ጓል ባጽዕ ነብሲ? ከይረኣኹ ነዊሕ ስለ ዝገበርኩ ሰላም ክብለኪ ኢለ እየ መጽየ እምበር ኣብ ሓደ ቦታ ዝብጻሕ ስለ ዘለኒ ተሃዊኸ እኮ እየ ዘለኹ። በለ ወዲ ረዛን ነታ ንኩራራ ናብ ዘምዘም ኣብጺሓ ዝተመልሰት ጓል ባጽዕ ዕትብ ኢሉ። ዋ፣ ህድእ በል ተርክበሉ ኢኻ ኣታ ማቴዎስ ሓወይ። እዚ ዓርክኻ ኸዓ ሓንሳብ ክኽየፍ ግደፎ ዋ። ክላእ፣ ኩራራዳ ምስ ዝኾነት ፉራ ዘሕበጠት ጓል ኣንስተይቲ ኣዒንቱ ጥብ እናበላ ኣበይ ክዓግብ ኢልኪ ኢኺ? ዋ፣ እሂ፣ ማዕኮር ይፈቱ ድዩ? እሞ በል፣ ዘዕግቦ ረኺቡ ኣሎ፣ ተሃንዮ የውጽእ ግደፎ። ዘምዘም መሓዛይ ደኣ ማሕዘል እኳ ዘየድልዮ ሕቖኣ። መቐመጫ ቆልዓ እንዲ ዘደቅስ። ዋ። በለቶ ጓል ባጽዕ እናስሓቐት። ክንዲ ምንታይ ኢኻ ትኸውን በጃኺ? በላ ወዲ ረዛን እውን ፍሽኽ ኢሉ። ክንዲ ምሕረት ስታላ። በለቶ ጓል ባጽዕ ንወዲ ረዛን ብኢዱ ሒዛ እናስሓበት። ምሕረት ስታላ ክንዲ ፊስቶ ዝኸውን መቐመጫኣ ጓል ኣባሻውል እያ። ዝኾነት ግዝፍ ዝበለ ናይ ድሕሪት ዘለዋ ጓል ኣንስተይቲ እንተሪኦም ከኣ ምሕረት ስታላ እዮም ዝብልዋ። ብኡ እዮም ድማ ጓል ባጽዕ እውን ክንዲ ምሕረት ስታላ ዝበለቶ። ንዓና ይበል ወዲ ረዛን ዓርከይ። የቐንየለይ ጓል ባጽዕ ነብሲ። በለ ኩራራ ድሕሪ ርብዒ ሰዓት ኣቢሉ ምስ ተመልሰ በቲ ማዕጾ ቅልቅል ኢሉ ካብ ደገ። ዋ! ኣታ ተኣዊንካ ደኣ ወዲእካ። ተባዕታይ ደርሆ ዲኻ ሰብ? ዋ! ዋ! በለቶ ጓል ባጽዕ ሽዑ ካዕካዕ ኢላ እናስሓቐት። ቀልጢፈ ዶ ጓል ባጽዕ ነብሲ? መሓዛኺ ማራ እንዲ ኬፍ ዘለዋ። በላ ኩራራ እውን ከም ሕፍር ኢሉ ዝጠልቀየ ስረኡ ከይትሪኦ በቲ መንደቕ እናተኸወለ። ገንዘባ ከፊላትካ ድያ? ሓተተት ጓል ባጽዕ። ኖ፣ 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 ኖ። ጓል ባጽዕ መሓዛይ ስለ ዝጋበዘትካስ ኣየኽፍለካን ኢላ እምበር ምቕባል ኣብያትኒ። ዋ፣ ከይተኽፍልዮ ኢለ እያ እንዴ? እናበለቶ ኸላ ወዲ ረዛን ነቲ ዓቲርዎ ዝነበረ ጸጋማይ ኢዳ ፈንጺጉ ንደገ ወጸ እሞ። ዋ፣ ኣታ ጽንሑ ብምሽወይ ኣዕልና ብሓደ ቡን ክንሰቲ? በለቶም ጓል ባጽዕ ደድሕሪ ወዲ ረዛን ስዒባ። ኖ፣ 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 ኖ። እንከይድ ኢና ጓል ባጽዕ ነብሲ። ከምቲ ዝበልኩኺ ዝብጻሕ ኣለና። ካልእ መዓልቲ መጺእና ክንሰቲ ኢና። ቻው ደኣ። ኢልዋ ናብቲ ገዲፍዎ ኣዝዩ ርሒቑ ዝነበረ ኩራራ ገጹ ጎየየ ወዲ ረዛን። ብቐጥታ ድማ ናብ ሓድሽ ዓዲ ገጾም መረሹ። ቁሩብ ምስ ተጓዕዙ ግን ኩራራ መገዱ ናብ ጨርሒ ገጹ ኣቕንዐ። ኣታ ኩራራ ናበይ ደኣ ኢልካ ትኸይድ ዘለኻ እታ? ሓተተ ወዲ ረዛን ደው ኢሉ። ንዓ በዚ ወዲ ረዛን ዓርከይ። በዚ ደኣ ናበይ ደሊኻ? ንገዛና። ህዋ፣ ኣብ ገዛኹም ደኣ እንታይ ኣሎ? ኣታ ስረይ ክቕይር እየ፣ እታ ወዲ ረዛን ዓርከይ። ህዋ፣ ይሄ እታ ኾንካ ደኣ ስረኻ ትቕይር? ሸንካሉ ዲኻ? ሓተተ ወዲ ረዛን ከም ዋዛ። ዳርጋ ከምኡ እዩ፣ እንታይ ደኣ? ኢሉ ቁሊሕ ምስ በሎ ኩራራ። ህዋ፣ ኣታ ኩራራ፣ ሎምስ ከኣ ኣብ ስረ ኢኻ? በሎ ወዲ ረዛን ተገሪሙ ናብ ስረ ኩራራ እናጠመተ። እውይ፣ ወዲ ረዛን ዓርከይ፣ ኣብ ህይወተይ ከም ሎሚ ገይረ ብሑርማ ተኸይፈ ይፈልጥን እየ። ኣደይ ትሙት፣ በለ ኩራራ ርእሱ ንየማነ ጸጋም እናነቕነቐ። እሂ፣ እንታይ ረኺብካ? ክገርመካ፣ ዘምዘም ክዳውንታ ኣውፂኣ ኣብ ዓራት ምስ ደየበት፣ ጠዋሊ ብኸብድኺ ሰጥ ኢልኪ ደቅሲ ኢለያ። ህዋ፣ እሂ ደኣ ብኸብዳ ደቅሲ ትብላ ዳ ንምንታይ? ሓተተ ወዲ ረዛን ተገሪሙ። እስፖንዳ ጽቡቕ ገይረ መታን ክርእዮ። ሽዑ እንታይ ደ ገይረ መሲልካ? እንታይ ጌርካ? በቲ እግሪ ዓራት ደው ኢለ ጥምት ኣለኹስ፣ በዚ መንደፈራ ሓሊፍካ ምሻላ ኣጉባዝ እናልዓልዋ፣ ሓደ ሓደ ግዜ ኣብ ቴሌቪዥን ዘርእይዋ እምኒ ሓይሊ ገለ ትበሃል ጸላም ከባብ እምኒ። እወ፣ እታ ኣብ ግዜ ወራር ኣሕመድ ግራይ ሓደ ንኡ ተዋጊኡ ዝሰዓረ ባሕሪ ነጋሲ ዱሪ ፍጋጋ ዝብሎ ኤርትራዊ ካብ ሩባ መረብ ኣምጺዋ ዝብሎ እምኒ እንዲ ሓቀይ? ሓተተ ወዲ ረዛን። ኦ፣ ጽቡቕ ኣለኻ፣ ንሳ እያ። እዋ፣ እሂ እሞ ንሳ እንታይ? ኩራራ እንታይ ክብል ከም ዝደለየ ምርዳእ ኣበዮ ወዲ ረዛን። በቃ፣ እስፖንዳ ልክዕ ነታ እምኒ ሓይሊ እዩ ዝመስል፣ ምግጃፉን ምኽባቡን። ኣታ ኩራራ፣ ንዓባ ሽወያ ከም ሰብ ኩን ያኸ። ደንጎላ መቐመጫን ከመይ ገይሩ ሓደ ይመስል? ኣታ ብለካ እንደ ዘለኹ ወዲ ረዛን ዓርከይ፣ እመነኒ። ኣስፖንዳ ኸጥራይ ኣንቀሳቐስዮ ምስ በልኳሲ፣ ፈርፈር ተብሎላስ፣ በቃ ልበይ ጠሊማትኒ። በቃ፣ ብድሕሪ ጸናሕኹን ስምራ ኮይኑስ ኣስሚረ። በሎ ኩራራ እናስሓቐ። እንታይ ማለትካ ኢኻ ኣስሚረ? ዋ፣ ኣታ ወዲ ረዛን ዓርከይ፣ ድሕሪ ኹዳ እንታይ ድዩ ዝመጽእ? በቃ፣ እተን ጸባይ ኣብ ኮስቱመይ ተደፍየን። ምስ በሎ ካዕካዕ ኢሉ ሰሓቐ ወዲ ረዛን። ኣታ ኩራራ፣ ዋይ። በለ ወዲ ረዛን ርእሱ ንየማነ ጸጋም እናነቕነቐ። ሽዑ እንታይ ደ ገይረ መሲልካ ወዲ ረዛን ዓርከይ? በቃ፣ ከምታ ናይ እምኒ ሓይሊ ገይረ ንሓደ ስፖንዳ ብኽልቴን ኣእዳወይ ናብ ኣፍ ልበይ ሓቒፈ በጥ ኢለ ብልዕሊኡ። እናበሎ ኩራራ ኣብ ገዝኡ ስለ ዝበጽሐ፣ መጻእኩ በል ወዲ ረዛን ዓርከይ፣ ኣይድንጉን እየ። ኢልዎ ብጉያ ናብ ቤቱ ኣተወ። እዋ፣ ኣታ እንታይ ኮንካ ደኣ መረሃጭኻ ትሓጽብ ዘለኻ? ሸንካሉ ዲኻ? በልኦ ወላዲቱ ንኩራራ ሙታንቱ ክጭቕጭቕ ምስ ረኣዮ። ኦ፣ ውጻት ሓሚመስ ሽወያ ኣንጢበላ ኣደይ። በለ ኩራራ እናስሓቐ። እዋይ፣ የንጥብካ። ኣታ፣ ብዓቢኻሲ ከም ቆልዓ ኣብ ስሬኻ ደገ ክትወጽእ? ዋይ ውላድ። በላ ወላዲቱ ኣንጸርጺረን። ኣቲ ደታ ኾንኪ ኢኺ ጸርጸር ትብሊ? ኣብ ክንዲ ምሕረት ኣውርደልካ ስኢልኪ ትጻረፊ? ሓሚመ እምበር መዓስ ፈትየ? በለን ኩራራ ሙታንቱ እናጾመቐ። እሞ ጠላዕ ጎበዝ፣ ክዳንካ ስለ ዘባላሸኻ ድየ ኣቃባጢረ ኩሕስሕኻ ክጸርገልካ? ምስ በልኦ ኸኣ፣ እ? እንታይ ማለት ኢኸ ኩስሕኸ? በለን ኩራራ ሙታንቱ እናሰጥሐ። እዋ፣ ኩስሒ ደኣ እቲ ንመራህጫኻ ኣባላሽዩ ዘሎ ቀልቀልካ እምበር እንታይ ከይከውን ደሊኻ? በቃ በለ ኣኽለኪ ስኢልኪ ይጻረፊ ሕጂ። ከይደልኪ ኣለኹ። ቻው ደሓን ዋዕሊ። በለን ግንጭር ኢሉ። ንዓ በል ተመሲሕካ ኺድ። በልኦ ሽዑ ወላዲቱ ደድሕሪኡ ስዒበን ብጉያ ናብ ደገ ስለ ዝወጸ። ሓሚመ ኢለኪ እናጸረፍክኒ ከመይ ገይረ ክበልዕ? ከይደ ደኣ ቻው። ኢልወን ብጉያ ናብቲ ኣብ ማዕዶ ኮይኑ ዝጽበዮ ዝነበረ ወዲ ረዛን ከደ ኩራራ። ኣታ ኹራራ እንታይ ደኣ ዶንጊኻ? ብታንተይ ምስ ቀየርኩ ኣብኡ ከለኹ ጭቕጭቕ ጭቕጭቕ ኣቢለያ መፅየ ወዲ ረዛን ዓርከይ። ሶሪ። እዋይ ኩራራ ዓርከይሲ ንበይንኻ ኢኻ። ንዓናይ በል ቀልጥፍ። በለ ወዲ ረዛን ደጊሙ እናስሓቐ። ኣታ ወዲ ረዛን ዓርከይ ትፈልጥ ዲኻ? ፉራ ንኣይ ኣይኽእለንን እዩ። ሽወያ ርብሕ ዝበለ ገንዘብ ተተቓጢምና እኮ ሓንቲ መዓልቲ ንዘምዘም ኣብ ሆቴል ሒዝያ ክሓድር እየ ወዲ ረዛን ዓርከይ። ዋ፣ ንሱ ደኣ ከም ኬፍካ ኩራራ ዓርከይ። ኣነ ዝብለካ ዘለኹ ግን ስምዒትካ ክትቆጻጸር ኣለካ እየ ዝብለካ ዘለኹ። ኣታ እቲ ፉራ ስምዒት ዘቆጻጸር ኣይኮነን ወዲ ረዛን ዓርከይ። ማራ እኮ እዩ ኬፍ ዘለዎ። ኣየ ኩራራ ዓርከይ፣ ብፉራ መቸም ክትምጅንን ኢኻ። ግደፎ እስከ እዚ ወዲ ረዛን ዓርከይ። እዘን ካብ ገለ ብሃንደበት መፅኤን ዝሓታልካ ዘለዋ ዘመድ ኣዴኻ ሰበይትስ ብቐዳማይ እኮ ብዛዕባ ኣዴኻ ጽቡቕ ጌርና ሓተትናየንን። እንታይ ሓሲበ መሲልካ? በሎ ኩራራ ዕትብ ኢሉ። ኢሂ፣ ኢሂ እንታይ ሓሲብካ ኩራራ ዓርከይ? ወዲ ረዛን ዓርከይሲ ሕጂ ሓንቲ ሰበይቲ ብሃንደበት መፅኤን ዘመድካ ኢለን ሓታሉ ኣለዋ። ጽንሕ ኢሉ እውን ሓደ ሰብኣይ መፂኡ ዘመድኩም ኢሉ ክሓተሉ ክእል ይኸውን ኢለ ሓሲበ። በሎ ኩራራ ብሸጓሹግ ገዛ ብርሃኑ ተመራሪሖም ናብ ሓድሽ ዓዲ ገጾም እናኸዱ። ኪድ፣ እታ ኾንካ እታ ኩራራ ዓርከይ። ኣቦይ ደኣ ዋላ ኣደይ እውን ትፈልጦ ኣይመስለንን። በሎ ወዲ ረዛን ቅልጥፍ ኢሉ። ከመይ ዘይትፈልጦ? ክትነግር ኣይደለየትን ትኸውን እምበር፣ ኣዴኻ ደኣ ትፈልጦን ፈለቓን እምበር። ኣቦ ወዳ ክጠፍኣ? ዘይከውን። ካብ ወላ ሓደ ሰብ ግን ደሃዩ ሰሚዕካ ኣይትፈልጥን ምሽ? ሓተተ ኩራራ። መን ምዃኑ ዘይፈልጦ ከመይ ገይረ ደሃዩ ክህልወኒ ደሊኻ ኩራራ ዓርከይ? ደሓን ወዲ ረዛን ዓርከይ፣ ግዜ ነዊሕ እምበር ሓንቲ መዓልቲ ኣምላኽ ምስ ኣቦኻ ከራኽበካ እዩ። ክላእ፣ ኣብ ሰማይ ዘሎ ደበና እዩ። ኣብ ዓለም ብህይወት ይሃሉ ኣይሃሉ ዘይተፈልጠስ ክትራኸቡ ኢኹም ትብል ኣለኻ? ንፈጣሪ ዝሰኣኖ የለን ወዲ ረዛን ዓርከይ። ኣቦን ወድን ትራኸብሉ ግዜ ክመጽእ እዩ። ተስፋ ጥራይ ኣይትቑረጽ። በሎ ኩራራ ንጸጋማይ መንኩቡ ጠብ ኣቢሉ። ኡፍ። ይበሎ ኩራራ ዓርከይ። ወላዲየይ መን ምዃኑ ተፈሊጠ ደኣ እሞ እኹል እዩ ንዓይ። እምበር ከተትረኽቦስ ሽም ኣቦኻ ካብ ባህጉ ናብ ሽም ኣቦኻ ኣይመቐየርካዮን? ብፍጹም ኣይመቐየርክዎን። እንታይ ስለ ዝገበረለይ እሞ? ስምታ ኣብ ጸሓይን ቁርን ኮፍ ኢላ ለሚና ዘዕበየትኒ ብረኽቲ ወላዲተይ ገዲፈስ ብስሙ ክጽዋዕ? ምዃን ሓቅኻ ኢኻ ወዲ ረዛን ዓርከይ። ኣቦታይ ገባራይ። ኣደይ ኣደይ ያኸ። ዘይከኣል ኮይኑ እምበር ኣነ እውን እኮ ካብ ብስም ኣቦይ ብስም ኣደይ ክጽዋዕ መረጽኩ። በሎቲ ወላዲኡ ኣብ ልዕሊኡ ዘርእይዎ ጭካንን ጽልእን ወላዲኡ ትዝ ዝበሎ ኩራራ። ህዋ፣ ኣቦኻ ደኣ ይሕመቑ ይንፍዑ ብዘየገድስ ወደይ ኢሎምሲ ሰሪሖም እኳ ኣዕብዮምኻ እዮም። ክላእ፣ ወላዲ ብዘይ ፍቕሪ ታይ ወላዲ ይበሃል ኣታ ወዲ ረዛን ዓርከይ? ማራ እኮ ይጸልኣኒ። በለ ኩራራ ገጹ እስር ኣቢሉ። ኣታ ኩራራ ዓርከይ፣ ኣቦኻ ይፍተውኻ ይጽልኡኻ ወላዲኻ እዮም። ወላዲኻ ብምፍላጥካ ኸኣ ካባይ ንስኻ ትሓይሽ። ተመስገን በል። በሎቲ መንነት ወላዲኡ ዘይፈልጥ ወዲ ረዛን። ጋይም ወልዱ ዝርከቦም ምዑታት ተጋደልቲ ህዝባዊ ግንባር ሓርነት ኤርትራ ነቲ ሓንሳብን ንሓዋሩን ከጥፍኦ ምዃኑ ንህዝብታት ኢትዮጵያን ኤርትራን ከምኡ እውን ንህዝብታት ዓለም ብወግዒ ዘፍለጠ ስርዓት ደርግ ነቲ ካብ ቀዳማይ ክሳዕ ሓምሻይ ወራር ግብሪ ሃይል ኢሉ ዝጽውዖ ዝነበረ ክፍልታት ሰራዊቱ ኣብ ድሮ ሻድሻይ ወራር ማለት ካብ ወርሒ ሓምለ 1979 ዓመተ ምህረት ክሳዕ ወርሒ ለካቲት 1982 ዓመተ ምህረት ኣብ ዝነበረ ግዜ ሰፊሕ ናይ ወራር ምድላዋት ብምግባርን ነቲ ዝጸንሐ ኣወዳድባ ብምኽላስን ካብ ግብረ ሃይል ናብ እዝታት ቀየሮ። በዚ መሰረት ከኣ መብረቕ እዝ፣ ናደው እዝ፣ ውቃው እዝ፣ መንጠር እዝ፣ መክት እዝ ወዘተ ኢሉ ከፋፊሉ ንወራሩ ሁለገብ ዘመቻ ቀይ ኮኮብ ማለት ኩለንትናዊ ወፍሪ ቀይሕ ኮኾብ ኢሉ ብምስያም ንሰፊሕ መጥቃዕቲ ኣዳለዎ። ስርዓት ደርግ ኣስታት 120,000 ዝግመት ሰራዊት ምስ ዘመናዊ ኣጽዋር ከምኡ እውን ታንክታትን ነፈርቲ ውግእን ኣሰንዩ ንሻድሻይ ወራር ብኣርባዕተ ግንባራት ከጥቅዕ ኣበገሶ። ቀዳማይን ዝበዝሐን ሰራዊት ናቕፋ ንምሓዝ ክምደብ ከሎ፣ እቲ ኣብ ካልኣይ ደረጃ ዝሰርዖ ሰራዊት ድማ በቲ ጋይም ወልዱ ዝነበሮ፣ ማለት ብግንባር ሰሜናዊ ምብራቕ ሳሕል ኣሰለፎ። ሳልሳይ ሓይሊ ኸኣ ብግንባር ባርካ ተሰለፈ። እቲ ራብዓይን ዝወሓደን ሰራዊት ድማ ብግንባር ሓልሓል ኣጥቅዐ። ወጻእተኛታት ኣማኸርቲ ዝቕልስዎ መሪርን ፈታንን ኲናት ሓንሳብ ምስ ጀመረ ብዘይ ዕረፍቲ ቀጸለ። ገለ ካብ መሪሕነት ህዝባዊ ግንባር ሽዑ ኩነታት ጸላእን ወገንን ገምጊሞም፣ ነዚ ዓርሞሽሽ ሓይሊ እዚ በዚ ቁንጣሮ ሰራዊትን ኣዝዩ ምጡን ኣጽዋርን ክንምክቶ ከጸግመና ስለ ዝኽእል፣ ሕጂ እሞ ንብረትናን ሰራዊትናን ሒዝና ብዘይ ክሳራ ናብ ሱዳን ገጽና ንዝለቕ። ብድሕሪኡ ካብኡ እናተበገስና ነዳኽሞ ዝብል ሓሳባት ኣቕረቡ። ዋእ፣ እዚ ፈጺምካ ኣይከውንን እዩ። ትማሊ ትማሊ ንጀብሃ ካብ ሜዳ ኤርትራ ጠቕሊልና ኣውጺእናያስ፣ ሕጂ ኸኣ ንሕና ብሰራዊት ደርግ ካብ ሜዳ ኤርትራ ተሰጒግና ደድሕሪያ ናብ ሱዳን ክንኣቱ? ፍጹም ኣይከውንን እዩ። እንተ ደኣ ዘይንኽእሎ ኮይንና፣ ኣብ መሬትና ኢና ብኽብሪ ንስዋእ ብምባል ተቓወሙ። በዚ መሰረት ከኣ ብሓያል ጽንዓትን ቀረድን፣ ማለት ሓቦን ናይ ሞትን ህይወትን ሓያል ግጥም ከካይዱ ወሰኑ። ካብ ሶኒ 15 የካቲት 1982 ዓመተ ምህረት ክሳዕ ሰንበት 20 ሰነ 1982 ዓመተ ምህረት ድማ ኣብ መንጎ ክልቲኡ ሰራዊት ለይትን ቀትርን ብዘይ ዕረፍቲ ደማዊ ኲናት ቀጸለ። ተጋደልቲ ኒን ኢሎም ዝጽውዕዋ ብለይቲ እተጥቅዕ ነፋሪት እውን ነተን ዝርካበን መካይንን ታንክታትን ህዝባዊ ግንባር ሓርነት ኤርትራ ዋላ ብለይቲ እውን ምንቅስቓስ ከልኣተን። እቲ ናይ ጻጸን ሓርማዝን ግጥም ከኣ ንኣስታት ኣርባዕተ ወርሒ ምስ ተኻየደ፣ ጎቦታት ደብረ እመን፣ ሃጸይነትን ቀጠርን ንሰራዊት ህዝባዊ ግንባር ከም ካብ ሽላ እተዕቆብ ሓቖፊት ደርሆ ኣብ ውሽጦም ሓቒፎም መስመክ ማለት መዕቆቢ ኮንዎ። ድሕሪ ሓያል ምርብራብ ከኣ ኣብ መወዳእትኡ ስርዓት ደርግ ሓይሉ ጸንቂቑ ከባቢ 60,000 ዝኸውን ሰራዊት፣ ሰለስተ ሚግ፣ 21 ነፈርቲ ኲናት፣ ሓንቲ ሄሊኮፕተር፣ 30 ታንክታትን 90 ወተሃደራውያን መካይን ከሲሩ ዘፍ በለ። ህዝባዊ ግንባር ድማ ኣብ ግዜ ቀዳማይ ወራር ዝነበሮ ጠቕላላ ብዝሒ ሰራዊት 15,000 ነይሩ። ካብዚ ሰራዊት እዚ ኣብ ሓሙሽቲኡ ወራራት ደርግን ኣብ ውግእ ሕድሕድን ዝተሰውኡን ዝቖሰሉን ተጋደልቲ ኣጉዲልካዩ። ብውሑድ ዓቐን ሻድሻይ ወራር ተመኪቱ። በዚ መሰረት ከኣ ህዝባዊ ግንባር ኣብ ሻድሻይ ወራር ጥራይ ካብቶም ነቲ ወራር ዝመከቱ 13,000 ዝኾኑ ተጋደልቲ፣ 5,000 ውጉኣትን 2,700 ስዉኣትን ተጋደልቲ ኸሰረ። ሻድሻይ ወራር ኣብ ታሪኽ ሰውራ ኤርትራ ዝበዝሑ ተጋደልቲ ዝተሰውኡሉ ኲናት ስለ ዝነበረ ኸኣ፣ ዕለትን ዓወትን ምዝዛም ናይቲ ደማዊ ኲናትን ዝኾነት 20 ሰነ 1982 ዓመተ ምህረት፣ ወትሩ 20 ሰነ መዓልቲ ዝኽሪ ሰማእታት ንኽትከውን እቲ ብ29 ግንቦት 1991 ዓመተ ምህረት ዝቖመ ግዝያዊ መንግስቲ ኤርትራ ወሰነ። እዛ ዕለት እዚኣ ኣብ ታሪኽ ህዝቢ ኤርትራ ካልኣይቲ ዝዓበየት በዓል እያ። ብድሕሪ ፍሽለት ሻድሻይ ወራር ህዝባዊ ግንባር ሓርነት ኤርትራ ዓቕሚ ሰቡ ንምድልዳል ብሃገራዊ ጻውዒት ኣሽሓት መንእሰያት ብምስላፍ ዓራግ ብሓደስቲ ተዓለምቲ ኣዕለቕለቐት። ሓንቲ ካብቶም ተዓለምቲ ኸኣ ካብ ሓደ ኣብ ኣስመራ ናብ ቤት ትምህርታን ናብ ገዛኣን እናተመላለሰ ዘሸግራ ዝነበረ ወተሃደር ደርግ ሃዲማ ናብ ሱዳን ክትከይድ ብኣባላት ስለያ ህዝባዊ ግንባር ዝተታሕዘት ሰምሃር እትበሃል ጓል ኣስመራ ነበረት። ሰምሃር ኣብ 1983 ዓመተ ምህረት ካብ ኣስመራ ንሱዳን ክትሰግር ኢላ ምስ ተበገሰት ኣብ መገዲ ብተጋደልቲ ህዝባዊ ግንባር ተታሒዛ ናብ ገድሊ ዝተሰለፈት ጎርዞ እያ። ድሕሪ ታዕሊም ምውዳኣ ኸኣ ምስቶም ንስዋኣት ኣሕዋቶም ተኪኦም ናብ ሰራዊት ዝተመደቡ ተዓለምቲ ብምዃን ናብ መስርዕ ጋይም ወልዱ ተመደበት።